سلام تخطيط CMX راشو لتوزيع سبورت حزنا لكم قريبنا لنا لما كنت لكم بخبرنا عدم جرودي إيطاليا حموس عصرت حموش جنبوت بشهر شاي مدرهم كتسيلوم أبزا مدرخ دما تقردم تيم كالتميتن عشران شوعاتن كيلومتر زرح كتاول الدر ككايديو مدبوت يوم أب عباي وجله بسن كزقات أمزنبر حلقات دمام تقردم تي أبزا مدرخ كامبل 250 شدوشن كسهم 260 شدوشن كيلومتر بنويترال كزور يوم تأزيزوم أمود داتام نظام مدرخ أوستراليوي أبال البيسين كادين جروفن وددر بربعة ساعتن 50 ساعتن دقن 50 كتلن كاريتن بمزام عود شهر شاي مدرخ جرودي إيطاليام كوينوم بيلجيماوي أبال كوفيدس ميلان فرتينن فرنساوي أبال سولال بول ماغنيغنر دما بتمساسال ساعات كالاين سالساين ترتحزوم زاقي تخيدوم أبزلو شدش مدرخ جرودي إيطاليام دنماركاوي مارس بيدرسون ب10 ساعتن 11 دقن 44 كاريتن مريحنتو عقبوم يقصلالهم سلوفيناوي أبال ريد بول برا بريموز وغليتشم بعصر شوعات كاليتار دحروم كالاي أبال ليدل تريك تشيك ريبابليكاويم ماتياس باتيك بعسان 4 كاليتار دحروم سالسايم اسبانياوي كوان ايسو بزازر 5 كاليتار دحروم شارشاي الجماوي وونت فان ارت دما بعسرا دقن ساسا كاليتن دحروم مبل 100 ترتام حيزلهم بنت بيم دنماركاوي مارس بيدرسون ب104 نتبيم قداماي كوينوم يقصلالهم هولنداوي أبال تيم فيزمام اولاف كويج ب55 نتبي سعبوم كاسفر فان اودن دمام ب50 نتبيم سالساي ترتام حيزلهم إيطالياوي أبالاستانا لورينزو فورتوناتوم بربعان شعات نتبيان بس عقبنا يزودر كوينو زقصل زلوم تقرر يوم بيلجماوي سيلفان مونيكيويتم بعسان نتبيم يسعبوم فرنساوي إنزلو بالانيم بعثر تحمش نتبيم سالسايتر تحيزلوم تشيك ريبابليكاوي ماتياس فاتيكم لإساق ديلترون كوان آيسونا خطيلوم مريحنة بولس من أسي جرودي إيطاليا حكيبولوم بغانتام لليلتريك قداميت خوينام تمرح حلام جرودي إيطاليا عربي عسى شودو شغم بتم بشاو عي مدرخون أبز قتلالوم تقدمتي 208 كيلومتر زرح قطاول الدر ككايد يوم مدرخ بريمير ليج انجليز شومونت تصاوتي نشلمات بلوص تصاوتاي نايز عمت حصيوم ازوم نشلمات بلوص تصاوتاي بريمير ليج نايز عمت حصيوم زلو تصاوتيم ريان غرافر بريتش محمد صلاحن فيرجيل فان دايكن كاب ليفربول مورغان جيبسن وايتن كريس وودن كاب نوتنغهام فورست الكساندر إسا كاب نيوكاسل بريان موبامو كاب بريتفورد ديلكان رايسن كاب ارسنال نيوم اب زرزر حصيا زلعلو قصر مالتن سلسته تصاوتي اتيازلا تا قديما زور تشامبيون ليج نايز عمز دفئتم ليفربول تخلى خلاي فيرجيل فان دايكن اب كلهم قطمات كلوب نايز عمت كسلفن كلهم اتا غانتا ب 14 قطمات نايز عمت لاتا كيد فرت كبرو وسن كسن لعل تراكاب زغبرو تصاوتيو مسمن صار سلوت ناي بوتا مقيار بمقبار اب بوتا قطشو دشه وسانا ابركتو زغبره هولندا ريان غريفنبرچون ابزناي ودر عمت اب حنت صوتا كلوب طرايو بوقيروم ات بزياده نايلو مع مشلمات بولص صاوتاي كعوتو لتحط يزركب قبصاو ناي كنفي اتقايزا غانتا محمد صلاح يوم صلاح ابزناي ودر عمت 24 شوت ابركتو غبرن كلهم كابزي ات 28 شوتو بحلو سوق طرو يوم صلاح ابز حلفو معلتات محبر صحفت كعسو اغري انجليزم نزعدل شلمات بولص صاوتاي بعبلان دمصيم كم استعوتلهم زفلت يوم بمانشستر سيتي كم زهدن زلو زنقرلو مورغان جيبس وايت ون مستياب 34 قطما شوتاتا مزغيبو زركب ودغانتو كريس وود نز شلمات تحصي زركب تصاوات يوم 23 شوتات بمزغاب اب قلس نورق ጫማም መሳላህ ዝጣማጣም ዘሎ ኤርትራዊ ሾደናዊ አሌክሳንደር ኢሳፍ ኣብ ብሬትፎርድ በመዃን 18 ሾቶን 7 ቀረብን ዝገበረ ካሜሩናዊ ምቤሙ ውን ከአካል ትሑጺ ናይ ዝሽልማት እዩ ኣብ አርሰናል ካልኤትን ዘይዕውትን ዓመቱን ዝሕለፈ ዴክላን ራይስ ውን አካል ሕጹ ናይ ዝሽልማት እዩ زحلف عمت تصاطاي مانشستر سيتي فيل فورن الشلمات عتيرو منبارو زفلت يوم مانشستر سيتي ابسم زرزر زخونه تصاطاي كيتوت كتحلف دحري 2010 شوعتن نفلما غيزي ايوم بزي كازي شلمات بلو تصاطاي بريمير ليج انجليز نايز عمت دحريم 2020 نفلما كاب تصاطاي مانشستر سيتي وصايم نزخونه تصاطاي كتعدل يا مالت يوم كاب تصاطاي مانشستر سيتي وصايم نموداتان الشلمات عتيرو زنبرن تصاطاي اتاكل حصيات نايز عمت كوينو زركب حلقه غانتا ليفربول فيجل فان دايك يوم
ደቡልጽ መንእሰይ ተጻዋታይ ናይ ዝዓመት ድማ ተጻዋታይ ቼልሲ ኮል ፓልመር ኣከፋፋል ሊቨርፑል ሪያን ግራቨንበርች ኣጥቃዓይ ኢፕስዊች ሊያን ዴላፕ ናይ ክንፍ ጥቃዓይ ኖቲንግሃም ፎሬስት አንቶኒ ኢላንጋም ናብ ማድሪድ ኣብ ምቅናዕ ዝርከብ ተኸላኻላይ ቦርንማውዝ ዲን ሆዲሰን ኣጥቃዓይ ብራይተን ጃኦ ፔድሮ ናይ ክንፍ ተጻዋታይ ኣስቶን ቪላ ተኸላኻላይ አርሰናል ዊሊያም ሳሊባን ነዚ ሽልማት ተሓጽዮም ኣለዎም ዝሓለፈ ዓመት ነዚ ሽልማት ተጻዋታይ ቼልሲ ኮል ፓልመር ተዓዊትሉ መንባሩን ኣይርሳዕን ኣብዚ ናይ ውድድር ዓመት ካብ 35 ግጥማትን 15 ሸቶን 8 ቀረበን ገይሩ ዝርከብ ፓልመር ናይ ዝሓለፈ ዓመት ሽልማት ደጊሙ ናይ ምዕዋት ተኽእልኡ ዝተሓተ ምዃኑ ይንገር አሰልጣን ወልቭስ ቪቶር ፔሬራ አሰልጣን ሊቨርፑል አርነ ስሎት አሰልጣን ኒውካስል ኤዲ ሃው አሰልጣን ኖቲንግሃም ፎሬስት ኑኖ ኢስፒሪቶ ሳንቶን አሰልጣን ብራይተን ቶማስ ፍራንክን ድማ ሽልማት ብሉጽ አሰልጣን መድረኽ ፕሪሚየር ሊግ እንግሊዝ ናይ ዝዓመት ተሓጽዮም ዝርከቡ አሰልጣንቲ እቲ ዝዓበየ ሊግ ናይ ዓለም ናዮም አርጀንቲናዊ ናይ ክንፍ ጥቃዓይ ቤኔፊካ አንከል ዲ ማርያም ድሕሪ ምዛም ናይ ዝዓመት ውድድር ካብታ ክለብ ክወፅእ ምዃኑ ንሓለፍቲ ክለቡ ከም ዝሓብሮም ተገሊጹ እቲ ዝወፀ ዜና ወሲኹ ከም ዝሕብሮ ዲ ማርያም ኣብ ክራማት ኣብ ሕቡራት መንግስታት ኣሜሪካ ኣብ ዝካየድ ዋንጫ ክለባት ዓለም ናይ ምስታፍ መደብ ከም ዘይብሉውን ዝሕብር እዩ ወዲ 37 ዓመት ዲ ማርያም ኣብዚ ዓመት ኣብ 38 ግጥማት ናይ ኩሎም ውድድራትን 15 ሸቶታት ከመዝግብን ከሎ 9 ናይ ሸቶ ቅረብ ድማ ገይሩ ጁቬንቱስ ምስ ናፖሊ ብምዃን ጽዋዕ ስኩዴቶም ከልዕል ተቃሪቡን ዝርከብ ኢጣልያዊ ዓላሚ አንቶኒዮ ኮንተ ንናፖሊ መንዚዓም ዳግማይ ናብ ቱሪን ናይ ምላስ መደብ ከም ዘለዋም ፉትቦል ኢጣልያ ሓቢራ ምስ ጁቬንቱስ ጥቡቅ ርክብ ከም ዘለዎ ዝንገረሉ ኮንተም ኣብታ ናይ ከተማ ቱሪን ጋንታ ቅድሚ ሕጂ 13 ዓመታት ከም ተጻዋታይ 3 ዓመት ድማ ከም አሰልጣኒ ኮይኑ ሰሪሑ እዩ ከም መግለጺኡ ፉትቦል ኢጣልያ ጁቬንቱስ ነቲ ወዲ 55 ዓመት አሰልጣኒ ኣብ ዳግማይ ትንሳኤ ጁቬንቱስ እጃሙ ንኽጻወት ናብታ ጋንታ ንኽትመልሶ ናይ ቀዳምነት ሂባ ትሰርሕ ምህላዋ ኣፍሊጣ ብተወሳኺ ኮንተም ኣብ ቀጻሊ ምስ ፕሬዚደንት ናፖሊ ኣውሬልዮ ዲ ሎሬንትስ ኣብ ግርጭት ከኣቱ ስለ ዝረኣየ ድማ ጁቬንቱስ ነዚ መዝሚዛ ኮንተ ዳግማይ ናብታ ጋንታ ዝምለሰሉ መንገዲ ተናዳኢ ምህላዋ ሓቢራ አንቶኒዮ ክሳብ ሎም ምስድራ ቤቱ ኣብቲ ጁቬንቱስ ተደኪናትሉ ዘላ ከተማ ቱሪን ከም ዝቕመጥ ይፍለጥ ቤት ፍርዲ እስፓኛ ምስ ጉዳይ ዓሌታዊ ጸርፊ ቪኒሲየስ ጁኒየር ብዝተሓዝ ፍርዲ ኣቐሚጡ እቲ ቤት ፍርዲ ኣብ 2022 ኣብ ልዕሊ ቪኒሲየስ ጁኒየር ዓሌታዊ ጸርፊ ዝሰነደ እዩ ደገፍቲ ሪያል ቪላዶሊድ ነፍሲ ወከፎም ናይ 1 ዓመት ማእሰር ተወሲኖም ነዚ ጉዳይ ካብቲ ግዜ ተጀሚሩ መስርሑ ሓልዩ ክኸይድ ድሕሪ መጽናሕ ንባዩ ኖሎሚ ኣብ ውሳነ በፂሑ ካብ መእሰርቲ 1 ዓመት ብተወሳኺ እቶም 5 ደገፍቲ 1620 ዩሮ ክኸፍሉውን ኣካል ናይቲ ውሳነ እዩ ሪያል ማድሪድ ናይ ክንፍ ተኸላኻላይ ቤኔፊካ አልቫሮ ካሬናስ ንምፍራም ነቲ መስርሕ ብዕቱብ ሒዛቶ ምህላዋም ኣብ ከተማ ማድሪድ ዝመደብራ ማርካ ሓቢራ ብመሰረት ማርካ ማድሪድ ነዚ ተስፉ መንእሰይን ምዕዳግም ኣብ ባይታ ወሪዳ ክሰርሕ ጀሚራ ምህላውን ገሊጻ ነዚ ወዲ 22 ዓመት ተጻዋታይ ብክለብ ቤኔፊካ ተለጢፍሉ ዘሎ መልቀቕ ዋጋም 50 ሚልዮን ዩሮ እዩ ማድሪድ ድማ ቤኔፊካ ካብዚ ንካሬናስ ተለጢፋትሉ ዘላ ዋጋም ቀኒሳ ክትዛተያ ትምሕፀና ምህላዋ ሓቢራ እዛ ቀዲሙ ተጻዋታይ ማንቸስተር ዩናይትድ ዝነበረም ተጻዋታይ ኣብ ክለብ ቤኔፊካ ክሳብ 2029 ዘጽንሕ ኮንትራት ዘለዎ ተጻዋታይ ምዃኑ ይፍለጥ ንሓለቃ ጋንታ ማንቸስተር ዩናይትድ ብሩኖ ፈርናንደዝ ምስናዕ ከተካይዶ ጽንሐት መስራሓትን ዘይተሰኽዓላ ሱዑዳዊት ክለብ አልሂላል የዒንታ ካብ እንግሊዝ ከርሓቐት አንፈታና በካፋሊ ኣስቶን ቪላ ዩሪ ቴሌማንስ ኣዚራተ ምህላዋም ተገሊጾም ሓለፍቲ አልሂላል ክሳብ 50.5 ሚልዮን ፓውንድን ዝግመት መጠን ገንዘብ ሒዞም ኣስቶን ቪላ ንምዝታይ ቁርባት ምህላዎም ተገሊጾም ሓለፍቲ ዕድጋ ኣስቶን ቪላ ኣገዳስነት ቴሌማንስም ኣቦቱ እንሃለወ ንመሸጢኡ ዝጽውዕ መጠን ገንዘብ በአልሂላል ዝማልኣሎም እንተኾይኑ ግን ነቲ ቤልጂማዊ ካብ ምሻጡ ድሕር ከም ዘይቡን ምስታ ጋንታ ቅርበት ዘለዎ ወገናት ይእምቱ አልሂላል ሓንቲ ካብተን ኣብ ክራማት ኣብ ሕቡራት መንግስታት ኣሜሪካ ዝካየድ ዋንጫ ክለባት ዓለም ተሳታፊት ብምዃና ኣቐዲማ መስርዓ ንምድልዳል ተበጊሳ ዘላ ጋንታ እያ
ኣርሰናል ዝመጽእ ቀዳም ሰንበት ኣንጻር ኒውካስል ኣብ ኢሜሬትስ ኣብ ቅድሚ ደገፍታም ናይ መወዳእታ ጸወታኦም ኣብቲ ዘመናዊ ስታዲየም ከተካይድ እያ። እዛ ጋንታ ኣብ ዝሓለፈ መዓልታት ዘርጊሓቶ ዝቕጽል ዓመትም ለቢሳታት ጸወት ማልያ ድማ ኣብ ግጥም ኣንጻር ኒውካስል ክትምውሳ እያ። ብዘይካዚ እዛ ጋንታ ድሮ ክልተ ተጻወታ ዝቕጽል ዓመትም ናይ ቁጽሪ ማልያ ምቅያር ገብሩ ምዃኖም ብወግዒ ኣፍሊጣ ኣላ። እቲ ቀዳማይ ማሊኡ ዝቀየረ ካብ ብሬትፎርድ ካብ ዝመጽእ እንዳሓር ማልያ ቁጽሪ 22 ለቢስዋ ምጽዋት ጽንሕ እስጳኛ ወሓላ ውልዳት ዴቪድ ራያ ካብ ዘቕጽል ሓድሽ ናይ ውድድር ዓመታት ሒዙም ማልያ ቁጽሪ 1 ክርከብ እዩ። ናይ አካዳሚ ተጻወቱ ዝለብስዎ ቁጥር ማልያ ለቢስዋ ምጽዋት ጽንሕ ኢታን ንዋኔሪ ድማ ነታ ብዴቪድ ራያ ክትውደድ ጽንሕት ማልያ ቁጥሪ 22 ተረኪቡሎም። ማልያ ቁጥሪ 22 ኣቀዲማ ኣብ ኣርሰናል ብከም ዴኒስ ስዋሬዝ፣ ያያ ሳናጎን፣ ፓብሎ ማርን ክትውደድ ጽንሕት ቁጥሪ ማልያ እያ። ኣብ ኣርሰናል ተረፊፈን ዘለዋም ናይ ቀዳሚት ጋንታ ቁጥሪ ማልያታት ዝኾና ቁጥሪ 10 14 ድማ ኣብዚ ታጋንታ ብንጥፈት ሰርሓሉ ዘላም መስርሕ ምስጋር ተጻወቲ ወነንቲ ናይ ምርካብ ተኽእሎ ክህልዎን ምዃኑ ጽንጽንታታት ይስማዕ። ኣጥቃዒ ሊዮን ፈረንሳዊ ኣሌክሳንደር ላካዜትም ድሕሪ ምዛም ናይ ዝዓመት ውድድር ምስ ጋንታ ክፈላለ ምዃኑ ለኢኩብ ሓቢራ። ኣብዚ ናይ ውድድር ዓመት ኣብ 29 ግጥማት ሊዮን ዝተሰለፈ ላካዜት 13 ሾታት ከመዝግብ ከሎ 2 ናይ ሾት ተቐርብ ድማ ገይሩ። ብሓፈሻ ኣብ 2 እብረ ጻኒሒቱ ላካዜትም ኣብ ሊዮን 390 ግጥማት ከካይድን ከሎ 199 ሾታት ምስ 55 ቀረብ ሾቶም ኣበርክቶ ገይሩሎም። ላካዜት ኣብ ናይ መወዳእታ ጽወትኦም ናይ ዝዓመት መበል 200 ሾቱ ናይ ምዝጋብ ሰፊሕ ዕድል ኣለዎም። በኣርከስ ተኸታተልቲ ሲኤም ኤክስትራ ሾው ስፖርት ናይ ሎሚ ትሕዝቶና ኣብ ዘነዛዝም ብምክትታልኩም ኣዝየ የመስግን። ሰላም።